እዚ ሰዓት እዚ ተዓሊም ናይ ህዝቢ ኦሮሞ ጉዳይ ናይ ህዝቢ ሶማል ጉዳይ ናይ ህዝቢ ዓፋር ጉዳይ ናይ ካልኦት ተፈላለዩ ንኣሽቱ ዝበሃሉ ብሄራት ሕቶ ናይ ኣምሓራ ሕቶ ናይ ትግራይ ሕቶ ብኸመይ እዮም ክፍትሑ ናብ ዝብል ጉዳይ ወይ ሕቶ እዚ ኣርእስቲ እንተኣቲና ብመጀመርያ እዘን ሓይልታት እዚኣተን እናታተን ሕጋዊ ትካላት ወይ ባይቶታት ኣቆይመን ነዚ ናይ ሓድነት ዝበሃል ኣርእስቲ ብሕጋዊ መንገዲ ክንምልሾ ክእል ኣለ ምንፃል ክተባባዕ የብሉን ብዝያዳ እቲ ክተባባዓን ክጥፋኣሉን ዘለዎ ሓድነት እዩ ሓድነት ብኢፖስ ክገብሮ ይትኽእልና ሓድነት ብድሌት ከም ዘረጋገፅ ክስራሓሉ ክኽእል ኣሎ ኣብ ኢትዮጵያ እዚ ሓድነት እዚ ብሕጋዊ መንገዲ እንተደኣ ተረጋጊፁ እዘን ናይ ገዛ ርእሰን ሕጋዊ ፖለቲካዊ ትካላት ዝምስርተ ሓይልታት ከመይ ገረን እየን ክሻርኻ ከመይ ገረን እየን ኣብ ውሽጢ ሓድነት ክስርሓ ዘቕምኦ ናይ ፖለቲካ ስርዓታት ወይ ስርዓት እንታይ ይኸውን ኣብ ነንበይኖም ኣከባቢታት ዝህሉ ስልጣናት ብኸመይ ምስሊ ማእከላይ ኩላቶም ተሰማምዕሉ ስርዓት ክዛመድ ይኽእል እዚኦም ከምዚኦም ዝኣመሰሉ ዝርዝራት ሞ ቅድም ቀዳድን ግን እዚ ክረጋገፅ ይኽእል ኣሎ እዚ ምስ ተረጋገፀ ናብቲ ብስኒትን ብድሌት ዝነብሩሉ ሃገርን ናይ ፖለቲካ ሃዋህውን ከመይ ገሮም ከምዚኣት ዝርዝራቱ ክሕሰበሉ ይከኣል።